ኣብ ዓለም ዝለዓለን ዝኸበረን ህዝቢ እዩ። ዕድሉ ባዕሉ ንምውሳን ድማ ክቡር መሰል ኣለዎ። ህዝቢ ንምግዛእ ዝቐርብ ዝኾነ ምኽንያት ንጹግን ተሰዓርን እዩ። ሰላም ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ። ንሎሚ ኤርትራዊ ንጭፍራ ወያነን ኣያታቱን ስለምንታይ እዩ ኩሉ ግዜ ዝስዕሮም ብዝብል ዘዳለናዮ ትሕዝቶ ኢና ሒዝናልኩም ቀሪብና ዘለና። ነዚ ትሕዝቶና እዚ ናብ ኩሉ ኤርትራዊ ምእንቲ ክባጻሕ ብወገንኩም ከምቲ ኩሉ ግዜ እንብሎ ሸርን ላይክን ኣውራ ድማ ሳብስክራይብ ዘይገበርኩም ሳብስክራይብ ክትገብርዎ ብትሕትና ንላቦ። ስለ ምክትታልኩም ኣቐዲምና እናመስገና ኸኣ ናብ ትሕዝቶና ንሰግር ኣለና። ኤፍረም ግደ፣ ሰናይ ምክትታል። ክጎቱኻ ካብ ርሑቕ ጎዮም ብርኮም ሰቢርካዮም፣ ፋይዳ ኣይበሎን ምኩሕ ሓናኒ፣ ንቕሓት እዩ ወሳኒ። ክጎቱና ካብ ርሑቕ ጎዮም ብርኮም ሰቢርናዮም፣ ፋይዳ ኣይበሎን ምኩሕ ሓናኒ፣ ንቕሓት እዩ ወሳኒ። ፋይዳ የበሎን ምኩሕ ሓናኒ፣ ንቕሓት እዩ ወሳኒ። ሰብ ብዝሓለፈ ታሪኹ ክንየት፣ ክሳዱ ንድሕሪት ኣዚሩ ናብ ትማሊ እናጠመተ ዝነብር እንተኾይኑ፣ ሓድሽ ዛንታ ክፈጥር ኣይክእልን እዩ። ብኣንጻር እዚ፣ ዛንታ ትማሊ ረሲዑ ሓድሽ ስጉሚ ክስጉም እየ እንተበለ እውን፣ ሎምን ጽባሕን ደቂ ትማሊ ስለ ዝኾና፣ ከድምዕ ኣይክእልን እዩ። ምኽንያቱ፣ ትማሊ ዝተፈጸመ ታሪኽን ዛንትኡን ጥጡሕ መበገሲ ስለ ዝኾኖ። ካብኡ ዝጥረ ምህሮ ድማ ናብ ጥጡሕ መዕለቢ ስለ ዝመርሖ። ስለዚ፣ ድሕሪ ብዙሕ ስጉሚ፣ ሓንሳብ ንድሕሪት ቁሊሕ እናበልና እውን ዛንታ ትማሊና ከነንብቦ ግቡእ እዩ። ኩላቶም ኣብ ብረታዊ ተጋድሎናን ድሕሪ ናጽነት ኣብ ምውሓስ ልኡላውነትን ዝተኻየደ ታሪኽና፣ ኣውራ ድማ ሃገራውያን ጽምብላትና፣ ካብ ዛንታ ትማሊ ተማሂርካ ብርግጽ ጽባሕ ብዝበለጸ ንኽንስጉም ዘኽእሉና እዮም። እቲ ምንታይሲ፣ ትማሊ ዝተፈጸሙ ቅያታትና ንድፊ ጽባሕ ንምትግባር ብሓበን ንኽንብገስ ዝድርኹና ስለ ዝኾኑ። ጽባሕ ከጋጥሙና ንዝኽእሉ ሓርጎጽጎጽ ድማ፣ እቶም ትማሊ ነቲ ዝኸፍአ ሓርጎጽጎጽ ንኽንሰግር ዘኽኣሉና ክብርታትና መወከሲናን ንሓደስቲ ብድሆታት ክንስዕር ዓቕሚ ከም ዘለና መሰኻኽርና እዮም። ህዝቢ ኤርትራን ሓይልታት ምክልኻሉን ነዚ ኣብ ግምት ብምእታውን ከም ቀንዲ ረቋሒ ብምውሳድን ታሪኾም ስለ ዝኾልዑ ድማ እዮም ኩሉ ግዜ ዓወት እምበር ስዕረት ፍጹም ዘየጓንፎም። ተጋዳላይ ኣብ እዋን ብረታዊ ቃልሲ ይኹን ድሕሪኡ ዛንታ ሎምን ትማልን ስለ ዝተወከሰን ንዛንትኡ ከም መትከልን መምርሕን ስለ ዝወሰዶን እዩ ቃልሱ ኣብ ምዕራፉ ከብጽሕን ሃገሩ ብቕልጽማ ጥራሕ ዘይኮነት ብድምጺ እውን ብረፈረንደም ከም ትዕወት ዝገበረ። ንሓፋሽ ማእገሩ ገይሩ ስለ ዝተጓዕዘ። ዋርሳይ ወለዶ እውን ወራራት ወያነ ኣብ ዘጓነፈሉ እዋን ታሪኽ ተጋዳላይን ታሪኽ ቀዳሞት ወለዶታትናን ከም መወከስን ማእገርን ስለ ዝተሰከሞ እዩ ንወራሪ ስርዓት ጭፍራ ወያነ ዝኾስተሮ። መንደላይ እውን እንተኾነ ታሪኽ ኣያታቱን ኣቦታቱን ዋዕሮታት ኣዴታቱን ከም ማእገርን ቀላስን ስለ ዝተሓንገጠ እዩ ነቲ ኣብ ቀርኒ ኣፍሪቃ መዕገርገሪ ዝኾነ ጭፍራ ማለሊት ሓመድ ደብይዎ ዘሎ። ብዙሓት ግን ከኣ ኣብ ሕሉፍ ታሪኾም ነብሰ ምትእምማን ዘይብሎም ሕብረተሰባት ንታሪኾም ብኹሕለ ምሕሊ ከመላኽዑን ሽዑ ኣብ ግዜ ታሪኽ ምስራሕ ዘይጨበጥዎ ጽባቐታት እናደረሱ ዛንታ ክወራርቑን ከመላኽዑን ይረኣዩ እዮም። ንሕና፣ እዞም ንሕና ኤርትራውያን ግን መጸባበቒ ክትውስኸሉስ ይትረፍ ንታሪኽና፣ ብሓያል ጥበብ እውን እቲ ልክዕነት ናይ ዝተፈጸመ ጅግንነታዊ ታሪኽናን ብዝግባእ ከነንጸባርቖ ዝኸብዱ ዛንታታት ቅያታት እዮም ዘለዉና። ክሳብ ሎሚ ብምሉእነት ዘይተገልጹ ጥራይ ዘይኮኑስ፣ ዘንተ ዕለት እውን ብኸፊል ጥራይ ክግለጹ ዝኽእሉ ትእምርትታት እዮም እንውንኖም። እዞም ቅያታት እዚኣቶም መስዋእቲ፣ ደምን ረሃጽን ከፊልናን ሓቦን ኒሕን ጽንዓትን ተሓንጊጥና ዘጥረናዮም ኤርትራዊ ርስትና እዮም። ነዚ ድማ ዝምንጥለና ሓይሊ ኣብ ምድሪ ኮቶ ኣይህልውን፣ ክህሉ እውን ኣይክእልን። ጸሓፍቲ ዛንታን ኣዘንተውትን እኮ ዝዝንቶን ዝጸሓፍን እንተስኢኖም ጥራይ ኣይኮኑን ኣእዳዎም ዝእክቡ። ከምዚ ናትና ዘይነጽፍ ታሪኽ ጅግንነትን መስዋእትን፣ ዛንታታት ተወፋይነትን ተበጃውነትን፣ ኣእላፍ ታሪኽ ቅያታት ዘይተጸዓድነትን ጽንዓትን ስለ እንውንን፣ ነየናይ ገሊጽካ ነየናይ ከም እትገድፍ ክጨንቀካን ድርብራብ ቅያታት ጎፍ ክብሉኻ እንከለዉን፣ ነቲ ታሪኽ ካብ ምጅልሑ ብስቕታ ምሕላፍ እውን ክመርጹ ይኽእሉ እዮም እቶም ሓቀኛታት ጸሓፍቲ ታሪኽ። ስርሒት ምድምሳስ ውቃው እዝ፣ ስርሒት ቅያ ኮማንዶ ኣብ መዕርፎ ነፈርቲ ኣስመራ፣ ስርሒት ምድምሳስ ናደው እዝ፣ ስርሒት ፈንቅል፣ ስርሒት ምድምሳስ ጭፍራ ወያነ ኣብ ግጥማት እግሪ መኸል፣ ዓዲ በጊዖ፣ ቡሬ፣ ወዘተ ወዘተ፣ ገለ ካብቶም ንዓና ንኤርትራውያን ብጥበባት ይኹን ብስነ ፍልጠት ንምግላጾም ዘሸግሩና ቅያታትና እዮም። ነዞም ክሳብ 1 ሚልዮንን ልዕሊኡን ወይ እውን ክንዲ ብዝሒ ህዝቢ ኤርትራ ዝብዝሑ ሰራዊት ኣዕጢቖም ዝነበሩ ጭፍራ ወረርቲ መሬት ኤርትራ ከመይ ገይሩ እዩ ህዝቢ ኤርትራ ዝስዕሮም ዝነበረን ዘሎን? እስከ ከይተሳዕሩ እዞም ጸላእትና ክፍክሩ እንከለዉ ንስምዓዮምን ንርኣዮምን። ኣብዚ ሕዚ እዋን ኣብ ቅድሚ ሰራዊት ትግራይ ክጸንሕ ዝኽእል ዝኾነ ይኹን ሓይሊ የለን። ድምጺ ተኹሲ ሰራዊት ትግራይ እንትሰምዑን ሰራዊት ትግራይ እንትሪኡን፣ ቡኻርያ ከም ዝረኣያ ኣባጊዕ ጭርኦም ደጒሎም እንትሃድሙ፣ ብዘይካ ፍከራን ቀረርቶን ካሊእ ነገሮም ኩሉ ኣንጠብጢቦም እዮም ዝመላጠጡ። እንተ ፍከራን ቀረርቶን ግን እንትሃድሙ እውን እንዳፈከሩን ቀረርቶ እንዳስምዑን እዮም ክጎዩ ዝውዕሉ። ሓየት ሰራዊት ትግራይ ንጸላእቲ ናብታ ናይ መወዳእታ ዝበልዋ ድፍዖም ቀርቂሩ ዓቕሎም ኣጽቢቡ እንትቕጥቅጦም፣ ጸላእቲ በብዕለቱ ዓበይቲ ከተማታቶምን ወታደራዊ ረብሓ ዘለዎም ገዛእቲ መሬታቶምን እንዳለቐቑ ይሃድሙ ኣለዉ። ጸላኢ ከይተደምሰሰ ኣይነዕርፍን ዝበለ ሰራዊት ትግራይ፣ ብቐጻሊ ንዝገብሮ መጥቃዕትታት ሓዱሽ ቃል ኪዳን እንዳኣሰራ ይስጉም ኣሎ። እዞም ዝተሰውኡ ብጾተይ ሃም ለይተሰውኡ እየ ቆሪጸያ ኣነ። ጸላኢ ኣብ ዓዱ ሃም ደስ ዝበለና ኣጥቂዕና፣ ሃም ደስ ዝበለና ቆሪጽና ክሃድም ተሎ፣ ካብኡ ብላዕሊ ኣነ ለኣየ ደስታ ምንም የለይ። ካብ ከዚ ተልስዋእለ ምንም የኾነ ለኣየ ማለት እዩ። ክሃድም ተሎ ርኢኹም ኢኹም። መገዛ ዓዱ፣ መገዛ መሬት ልዕሊ ሓሙሽተ ሽዱሽተ ምሽግ ሰሪሑ ሓዲግዎ እዩ ጎዩ። ንትግራዋይ ኣነ ዝምሽግ እሱ ዓመት ሙሉእ የዋግኦ ቀለብ ሂብካ። ኣብ ዝነበረ ኣብቱ እንትን ግን ርኢናዮ ኢና። ሀዚ ለ ሞራልና ሙሉእ እዩ። ለቐረየና ጸላኢ ካብ ትግራይ ለምለጠይ ለሃደመ ጸላኢ ለቐረየና። ዝጸላኢ እዚ ኸዓ ጽባሕ ኣይድቅሰልና እዩ ንዓና። ኣብ ለኣተያ ቦታ ኣቲና ንድምስሶ ኢና፣ ኣይንምለስን። ምኽንያቱም ጸላኢ ኩሉ ሻዕ ጸላኢ እዩ። እቲ ዕጡቕ ዝበሃል ሓይሊ ጸላኢና እዩ ንዓና። ስለዚ እዚ ዕጡቕ እዚ እቲ ልተረፈ ተሪፉ ኣሎ እዚ። እቲ ለሃደመ ኸዓ ኣብ ለኣተያ ኣቲና ጽባሕ ካብዚ ንሕና ንምንም ንምለሶ የብልናይ። ከይድና ንሕና እቲ ኸምኣ ልገበረ ኣብ ለኣተያ ኣቲና ሓዲኡ ንገብሮ ኣለና ማለት እዩ። ነቲ ኣንጻር ህዝቢ ትግራይ ዝኾነ ኣራት ኪሎ ተኾይጡ ዘሎ ስርዓት ንዕኡ ከይደምሰስካ፣ እታ ብውሽጥና እንብህጋ፣ ሰላማ ውሕስቲ ዝኾነት፣ ልምዕቲ ዝኾነት ትግራይ ንኽትህነጽ፣ እቲ ስርዓት እሱ ከየፍረስካ ትግራይ ሰላማ ውሑስ ስለ ዘይኸውን ግድን። ህዝባውነቱ ኣጉሊሁ፣ ጸላእን ፈታውን ፈልዩ፣ ሓይሊ ጸላኢ ካብ ህዝቢ ነጺሉ ንምድምሳስ ልዕሊ ፍርቂ መንገዲ ዝተጓዓዘ ሰራዊት ትግራይ። ብቁጽሪ ንሳቶም ይበዝሑ፣ ቅድም ኢለ ገሊጸዮ እየ። የቐንየለይ። ትግራይ ትዕወት፣ ትግራይ ስዒራ። ብሓጺናዊ ጥንኩር ስነ ልቦና ህዝቢ ትግራይ ተቐሪጹ፣ ካብ ክብርታትን እምነታትን ህዝቢ ትግራይ ተቐዲሑ ዝተዓጠቖ ህዝባዊ ፍቕርን ስነ ምግባርን ተጸምቢሉ ዝምርሽ ዘሎ ሰራዊት ትግራይ፣ ኣብ ልዕሊ ህዝቢ ትግራይ ክፍጸም ዘይደልዮ ነገር ከም ዘይፍጽም ኣዛዚ ኮር 301 ተጋዳላይ ዘነበ ክፍለ ገሊጹ። ኣብ ልዕሊ ትምክሕትን ኣሃዳውያንን ኣብ ስልጣን ዘሎ ሓይልን መሳርሒኡ ዝኾነ ሰራዊትን እዩ። እዚ ኣብዚ ንወስዶ ስጉምቲ ዘየዳግም፣ ዘዛብዕ፣ ዝድምስስ፣ ዘጥፍእ ክኸውን ኣለዎ። የትም ይኹን። ጸላእቲ ህዝቢ ትግራይ ምጥፋእ ጥራሕ እዩ። ነዚ ኩሉ ሻዕ ድልዋት ክንኮን ኣለና። ተግባርና ከም ሽምና፣ ከም ሽምና። ቃል፣ ቃል ብተግባር። ትግራይ ትስዕር። ወዳጄ ጉራ ናይ ዓስከር ጭፍራ ኣካ ሰማዕና ድንቂ ፈኸራ ሆይ ሊላይ ፈኸራ። ወዳጄ ጉራ ናይ ዓስከር ጭፍራ ኣካ ሰማዕና ድንቂ ፈኸራ ሆይ ሊላይ ፈኸራ። ወዳጄ ጉራ ናይ ዓስከር ጭፍራ ኣካ ሰማዕና ድንቂ ፈኸራ ሆይ ሊላይ ፈኸራ። ወዳጄ ጉራ ናይ ዓስከር ጭፍራ ኣካ ሰማዕና ድንቂ ፈኸራ ሆይ ሊላይ ፈኸራ። ኣያታት ኣሚኑ ዘራይ ዝኾንዎ ዱላ ሂቦም እተዋ ዝብልዎ ጎበዝ ሆየ ልቡ ኣብ ደረቱ ኣሻፈረኝ ኢሉ ገደል ካቱ ድንቂ ገደል ካቱ። ወዳጄ ጉራ ናይ ዓስከር ጭፍራ ኣካ ሰማዕና ድንቂ ፈኸራ ሆይ ሊላይ ፈኸራ። ነቖጣታት ሒዙ ልምን ዝቐውዖ ኣጣሚሙ ሽራ ምስ መንዝዖ ከም ዘይሓዊ ብርኩ ተኸርቲሙ ኣፈር ክቡ ኢሉ ልቡ ሓሚሙ ሃየ ልቡ ሓሚሙ። ወዳጄ ጉራ ናይ ዓስከር ጭፍራ ኣካ ሰማዕና ድንቂ ፈኸራ ሆይ ሊላይ ፈኸራ። ድሕረይ ሳዕሪ ትብቆ ዝበለቶ ኣድጊ ተነኪሑ ጽሒፍዎ ሕጊ ዓይኒ ብለይ ስኒ ብለይ ሆሆ ለኻኺምካ ጥፋያ ናቱ ጭርሖ እዋይ ናቱ ጭርሖ። እቲ ከም ሰብ ፍጡር ዝፍለጥ ተጋዳላይ እኳ እዩ ንሳይንሳዊ ክውንነት ስዒሩ ንመዓልታት ኣብ ሁሮርማ ብዘይ ማይ ተጓዒዙ ነታ ጠፊኣ ዝነበረት ናጽነት ኤርትራ ካብ ሓሙኽሽቲ ውጺኡ ብወርቂ ኮሊዕዋ። እዚ ተጋዳላይን ንሱ ዝሓብሓቦን ኣሰሩ ዝወሰደን ዋርሳይን መንደላይን እኳ እዮም ነቲ ንሽዳ ኣምኪኹ ቆርበት ንዘቃጽል ሾልቂ ከም ርሑስ ጎላጉል ዝጋለቡሉ። ታሪኽ ኤርትራዊ ተጋዳላይ ዋርሳይን መንደላይን ነዝስ እምበር ዶ ሰብ እዩ ሰጊርዎ ዘየብል ኣይኮነን። ሰብ ደኣ እቲ ብወገን ወራሪ ሓይሊ ጸላኢ ናይ ሃይለ ስላሴ፣ ናይ ደርግን ናይ ጭፍራ ወያነን ዶ ምስ ዝነበሮም ኣእላፍ ብዝሒ ሰብን ብዝሕን ዘመናውነትን ኣጽዋርን ብዕጽፍታት ኣይዓብን። እዞም መሬት ኤርትራ ክወሩ ዘየዕረፉ ጸላእትና እኮ ንሳቶም እውን ሰብ እዮም ብብዝሒ፣ እኳ ደኣ ብዕጽፊ ብብዝሒ ዝበልጹና። ይበልዑ፣ ይሰትዩ፣ ይዋግኡ፣ ይሓሙን ይሞቱን። ተጋዳላይ ግን ካብዚ ዝተጠቕሰ ዝበልዖን ዝሰትዮን ድሩት፣ ዝለብሶ ዕሩቕ፣ ጽንዓትን ፍናንን ተወፋይነትን ግን መሊኡ ተሪፍዎ እዩ። እምበር ጸላእቱ ደኣ ብቑጽርን ዕጥቅን ምስ ዝመዛዘንዎ ኣይግዲ ናይ ጻጸን ሓርማዝን እንድዩ እቲ ፍልልይ። ንሳቶም ሰብ፣ ተጋዳላይ እውን ሰብ። ንምዃኑ ኣብ ስርሒታት ምድምሳስ ውቃው እዝ፣ ምድምሳስ 33 ነፈርቲ ኲናት ደርግ ኣብ ኣስመራ፣ ስርሒታት ምድምሳስ ናደውን ፈንቅልን፣ ምርፍራፍ ሬሳታት ኣብ ዓውደ ኲናት እግሪ መኸል፣ ዓዲ በጊዖን ቡሬን ወዘተ ወዘተ፣ መን ንመን እዩ ስዒርዎ? ሓቅን ርትዕን ምስ ተወፋይነትን ጽንዓትን እኳ እየን ነቶም ተሃንደድቲ ሓይልን ሰብ ኣእላፍ ወተሃደራትን ኣሽሓት ኣጽዋራትን ፋሕ ብትን ኣእትየን ትሕቲ መሬት ቀቢረንኦም። ተሃንዳዲ ሓይሊ መን ከማይ በሃሊ፣ ተሃንዳዲ ሓይሊ መን ከማይ በሃሊ፣ ግዛት ጨቢጡ ናብ ኩሉ ዘዋሪ፣ ፈጺሙ ዘይሓይሽ ዋይ ካብ ፈረስ ካብ በቕሊ። ምእንታን ክንጠብቆ ክሳዱ ክንሓንቆ፣ ኣብራኹ ሰቢርና ሓደጋ ክንወድቆ፣ ብዘይ ጉድኣት ምዝላቕናስ ሓፋሽ ዘደነቖ። ፈንጂውና ኣላ ናብኡ ተተኺላ፣ ኣብ ዝኾነ ስፍራ ናብ ዝኾነ ቦታ፣ ንስራሕ ድልውቲ ዋይ ዘይብላ መሰታ። እጅብን ከይበልዓ ናይ ቁሪ ዛዕዛዕታ፣ ዋጋ ከይሃበቶ ናይ ሬሳ ተሲታ ስራሓ ትፍፅዋይ የለን ድማ ቦታ። ነምሓሩ ዘጥፋቶም ንመሬት ኩዒታ ንደርግ ዘብከየቶም ተሓቢኡ ባይታ ታንክታት ወድያተን ታሪኻዊ ዛንታ። ተሃንዳደ ሓይሊ መን ከማይ በሃሊ እብታት ኣኪቡ ናብ ኩሉ ዘዋሪ ፈጺሙ ዘይሓሽዋይ ፈረስ ካብ በቕሊ። ምእንታን ክንጠብቆ ክሳድ ክንሓንቆ ኣብራኹ ሰቢርና ሓደጋ ክንወድቆ ብዘይ ጉድኣት ምግላቕናስ ሓፋሽ ዘደነቖ። ዝከስከሰ ደሙ ምጻይና ዝፈሰሰ ደሙ ኣታ ወትሩ ህልው እዩ ዘይርሳዕ ስሙ። መቓብር ሰፊሩ እባ ግቡኡ ፈጺሙ። ኩሉ መሬት ከይዱ ኩሉ ሰውነቱ ክቡር ስጋ ፍልሖ ኮይኖም መናጽፍቱ። ብእምኒ ጸቒጥና እባ ክዳኑ የዒንቱ ከምዚ ኢልና ንፋኖ እባ ፍቑራት ብጾቱ። ላላላላላሎ ላሎዬ ላላሎላሎላሎ ላላዬ ላላሎላሎላሎ ላላዬ። ብዝሒ ኣጽዋርን ሰራዊትን ከምኡውን ክልቲኡ ወገን ዝሕዞ ጂኦግራፍያዊ ኣቀማምጣ ገለ ካብቶም ዓበይቲ ናይ ኲናት መዐቀኒታት ክኾኑ ይኽእሉ እዮም። ስርሒታት ምድምሳስ እዝናደው ይኹን ፈንቅል፣ ምርፍራፍ ኣሽሓት ሬሳታት ጸላኢ ኣብ ዓዲ በጊዕ ይኹን እግሪ መኸልን፣ ምድምሳስ ጭፍራ ወያነ ኣብ ዝተፈላለየ ቦታ፣ እንተላይ ናይ ቀረባ ግዜን ካልእን፣ በዞም ረቋሒታት እዚኣቶም ጥራይ ተዓቂኖም እንተዝኸውንሲ፣ እቲ ዓወት ናይ መን ኮን ምኾነ? እሞ እንታይ ደኣ እዩ ነይሩ ተወሳኺ ዕጥቂ ተጋዳላይ ዋርሳይን መንደላይን? ብሓቂ ድዩኸ ንተጋዳላይ ምስ ደቁ ዋርሳይን መንደላይን ኣብ ኩሉ ቃልሶም ዘራይ ዘይነበሮም? ብዓይኒ ዘይረአ ሓጋዝስ ነይርዎም ይኸውን እዩ። ኣብ ሓንጎሎምን ውሽጦምን ዝተሓብአን ጸላኢ ዘይርእዮን ዘየስተብህለሉን ሓይልስ ነይርዎም ክኸውን ኣለዎ። እምበርከ ዘየብል ኣይኮነን። ብውሑድ ዓቕሚ ሰብን ብውሑድ ኣጽዋርን ብውሑድ መቑነን ነቲ ናይ ኣእላፋት ኣእላፍ ዝኾነ ጸላእን ቆጺርካ ዘይውዳእ ኣጽዋሩን ዝዓጠቐ ፍጹም ዘይረኣዮ ሓይልስ ኣሎ ዘየብል ኣይኮነን። እዚ ኹሉ ስንጭሮን ኣጻምእ ጎላጉልን ብዳንጋ ጥራይ ዶ ይኸውን ተሰጊሩ? ሰብ ወዲ ሰብ ዶ ደኣ ኪኖ ግምታት ስነ ፍልጠት ሰጒሙ ንመዓልታት ኣብ ጥራይ ከብዱ ይጓዓዝ እዩ? ከርሲ እዛ ኩላትና እንፈልጣ ጣዕሞት እንተዘይበሊዓ እኳ ብምንቡሃቕ ትጠርዕሲ፣ ጽንዓት ሳላ ዝተመገበት እያ እምበኣር ተዓጊሳ። ካብ ስነ ፍልጠት ወጻኢ ከመይ ኣቢላ ደኣ ክንድኡ ክትዕገስ ክኢላ? እዛ ውዒ ዶ ዝሒሉ ዶ እናበለት እተማርጽ ጎረሮ ናይ ወዲ ሰብ እንታይ ስለ ዝረኸበት እያ ኣብቲ ውዑይ የብሉ ዝሑል ቃዕቃዕ እናበላ ከመይ ኣቢላ እያ ብኡ ኣቢላ ቃዕ ኢላ ንሓዋሩ ዘይተረፈት? ዕረፍቲ ግን ነይሩ እዩ ኣብቲ ነዊሕ ጉዕዞ። ብጽንዓት ዝርከብ ዕረፍቲ። መግቢ እውን ነይሩ እዩ ኣብቲ ዓጸቦን ጥሜትን። እንጌራ ሓቦ። ማይሲ መዓስ ተሳኢኑ? ኣብቲ ምድረ በዳ ኦኣሲስ ነይሩ እዩ፣ ኦኣሲስ ጽንዓት። እቲ ተራ ተቓላሳይ ኤርትራዊ እኳ ክንደይ ታንኪ ሒዙ ምስ ክንደይ ታንክታት ይገጥም ምህላው፣ ክንደይ ኣብ ጎኑ ሰሊፉ ምስ ክንደይ ጸላእቲ ይገጥም ምህላው ዝርዝር ኣሃዝ ፍጹም ኣይነበሮን። እታ እንኮ ንሱ ዝፈልጣ ብዝሕን ዓይነትን ጸላእን ስንቁን ብዘየገድስ ክንዕወት ኣለና እትብል ጽምኢ ናጽነትን ምውሓስ ልኡላውነትን ጥራይ እያ ነይራ ኮምፓሱ። ከም ምድምሳስ እዝታት ውቃውን ናደውን፣ ስርሒት ፈንቅል፣ በዓል ናጽነትን ካልእ ሃገራውያን በዓላትናን ተዘከርቲ ግዜ ኣብ ታሪኽና ዝኣመሰሉ ዓበይቲ ታሪኻውያን ቅያታት ክንጽምብል እንከለና እምበኣር፣ ነቲ ኣብኡ እተንጸባረቐ ሃገራውነትን ተወፋይነትን ብድሕሪኡ ዝወለዶ ብቕዓት ኣብ ሎሚ ይኹን ጽባሕ ንዘጋጥሙ ብድሆታት ንዓኣቶም ከም ቀንዲ መወከሲ ጌርና እምነትና ንኽንድርዕ ዝሕግዝ እዩ። እቲ ምንታይሲ ትማሊ ኣይሂ ናይ ሓዊ ንዘጽሃየ ህዝቢ ጥራይ እግሩ ኣብ ዳንዴር ተሓምበለ ዝበለ ሓፋሽ፣ ንዘናውጹ ናይ ግዳም ድምጽታት፣ ድምጺ ውሽጡ ጥራሕ እናሰምዐ እዝኑ ዝለኾኸ ዜጋ፣ ቆርበቱ ብመግረፍቲ ከም ጨርቂ እናተገፈፈ፣ ምስጢሩ ዓቂቡ ዝተጸመመ ኣድሃ፣ ሎሚ ይኹን ጽባሕ ንዝመጽእ ናይ ሓጺንን ቃላትን ኲናት እንታይ ከገርሞ ይኽእል? ንእሳት ዘብርድ ተጻዋርነት፣ ኪኖ ሓጺን ዘጽንዕ ጽንዓት፣ ንእሾኽ ናብ ዕምባባ ዝቕይር ኣረኣእያ ዝውንን ህዝቢ፣ ሕልምታቱ ካብ ምትግባር ክዕንቅጾ ዝኽእል ሓጹራት ኮቶ ክህሉ ኣይክእልን። ሎሚ ኣብ ልምዓታዊ መደባቱ ከጓንፍዎ ንዝኽእሉ ብድሆታት ከኣ ከይተወላወለ ብርግጽ ክሰግሮም እየ ዘብል እኹል ናይ ትማሊ መወከሲታት ኣለዎ። ታሪኻውያን ጽምብላትናን ቅያታትናን ኣብ እንዝክረሉ እምበኣር፣ ነዞም ጽባቐታት እዚኣቶም እናኾላዕናዮም ንምግስጋስ እዩ እቲ ዝዓበየ ተልእኾ ጽምብላትናን ቅያታትናን። ሎሚ ዓበይቲ ሕልምታት ሒዙ ብርግጽ ከግህዶም እየ ክብል እንከሎ እምበኣር፣ ንስለ ኒሕ ዝዝረብ ወይ እውን ብጎስጓስ ዝተጠርየ ዘይኮነስ፣ ናይ ትማሊ ውዕልኡ ስለ ዘተኣማምኖ እዩ። ብጽንዓቱ ራኢኡን ኣብ ሽዳ ተንሳፊፉ ማዕበላት ዝሰገረ ሓፋሽ ህዝቢ፣ ሎሚ ንዕኡ ዘሰናብድ ሓድሽ ማዕበል ህይወት ካበይ ክፍጠር ይኽእል? ክንደይ እሞ ኣብ ባሕሩ ማዕበላት እከይ ክፈጥሩ ጨብረቕ ዘይበሉ። ህድኣት ውሽጡ ግን ንኹሉ ዝዘልል ማያት ጸላኢ ኣህዲእዎ እዩ። ኣብ ቅድሚኡ ዓጋምን ጋባን ተኺልካ ክትዓናቕፎ እንተፈተንካ እውን ብእሾኹ ከይተዳህለ ንፍሪኤን እዩ ናብ ረብሕኡ ዘውዕሎ። እዚ ሓያል ህዝቢ፣ ህዝቢ ኤርትራ። ከመይሲ ትማሊ ነቲ ዝኸፍአ ብኸምኡ ስለ ዝሰገሮ። ኣብ ጅግንነታዊ ስርሒትና ጥራሕ ዘይኮነ፣ ኣብ ኩሉ ገድላዊ ታሪኽና እንተደቀስና፣ እሳት ወይ ቀዝሒ፣ እንተተሳእና እውን ዕርቃንን ጥሜትን፣ እንተሰጎምና እውን ሓርጎጽጎጽን ጎነጽን፣ እንተዕረፍና እውን እሾኽን ቋቑራን ዝነበረሉ ረባጺ ዘመን እዩ ነይሩ ጉዕዞ ቃልስና። ነዚ ብጽንዓቱን ብተስፋ ናይታ ብርግጽ ከም ዘውግሓ ዝተኣማመነላ ጽባሕን ብመገዲ ኩሕለ ምሕሊ ዘየድልዮ ታሪኽና ንኹሉ ናብ ርሁው ዝቐየረ ዜጋ፣ ሎሚ ውዕሎ ትማሊ ዓመት ምሉእ እውን እንተኾነ ክጽምብሎ እንከሎ፣ ንናይ ጽባሕ ወፍሩ ምሉእ ሓበንን ምትእምማንን እዩ ዝፈጥረሉ። ስለ ዝኾነ ኸኣ ብርግጽ ይዕወተሉ፣ ከይተጠራጠረ። ነዚ ጽንዓት እዚ ከም ባህሉ ዘስረጸ ህዝቢ ኤርትራ፣ ድፍን ሕልሚ ልምዓቱ ንምርግጋጽ እውን እንታይ ዘወላውል ከይህሉ። ሳላ ዝተጸመመ እንድዩ ንእሾኽ ናይ ጭቃ ሰጊሩ ኣብ ታኼላ ክዘልል ክኢሉ። ሳላ ዝተጸመመ እንድዩ ሰብ ንዝፈጠሮም በርቅን ነጎዳን ከም ሙዚቃን መሰነይትኡ ብርሃንን ቆጺሩ ከይተዳህለ ዘፍ ዘበሎም። ሳላ ዝተጸመመ እንድዩ ተፈጥሮ ምርር ክብሎ እንከሎ እውን ንዓጸቦ ብምጽንናዕን ብጽንዓትን ዝሰገሮ። ሎሚ ደኣ እሞ እቲ መበገስን መዕረፍን ኩሉ ምስ ጠጠሐ፣ ኣብ መንጎ ንዝጸንሕ ገፈል መፈል እናኣለየ ቀጠልያ ሕልሙ ንምግሃድ እንታይ ከይዓጅቦ? እዚ ትማሊ ከንቱ ፈተነ እዩ፣ ረብሪቡ ክገድፎ እዩ፣ ናብ ዕራርቦ ገጹ እዩ እናተባህለ ጸኒዑ ከይተዳህለ ጉዕዝኡ ዘየቋረጸ ጸብደል ሓፋሽ ኤርትራዊ፣ ሎሚ ደኣ ኣብ ሑጻታት ምድረ በዳ እኳ ለምዒ ክፈጥር ዝእግሞ ኣይኮነን። እዚ ግን ብሓደ ለይቲ ዘጥረዮ ሓይሊ ወይ ተፈጥሮ ዝዓደሎ ጽባቐ ኣይኮነን። እንታይ ደኣ ሕሉፍ ታሪኹ ዝመሃሮ ዋንነቱ እዩ። ገድልን ናጽነቱን ቃልሱ ንምውሓስን ምኹላዕን ልኡላውነቱ ብዙሓት ገድልታት ቃልስታትን ጽንዓትን ርትዕን እዩ ወሊዱ። ብሳላቲ ኣብ ገድልን ናጽነት ዝተጠርየ ኩለንተናዊ ክብርታት ከኣ፣ እዚ ኣብ መበል 21 ክፍለ ዘመን ኣንጻርና ዝተፋሕሰ ተንኮላት ምስ ወራራቶም ተሰጊሮምን ይስገሩ ኣለውን። ታሪኽ ስርሒታት ከም ምድምሳስ እዝናደው፣ ፈንቅልን ካልእን እምበኣር፣ ካብቶም ኩሕለ ምሕሊ ዘየድልዮም ዝደመቑ ናይ ትማሊ መወከሲና እዮም እሞ፣ ንሃገራዊ ጽምብላትና ይኹን ዝኽርታትና ናይ ትማሊ ታሪኽ እናዘከርናን ከም መወከሲ እናወሰድና ምጽምባልና እምበኣር፣ ንጽባሕ ዝኾነና ስንቂ ከነዳሉ እንከለናን ካብ ታሪኻውያን ጅግንነት ዝዓብለሎም ወተሃደራዊ ስርሒታትናን ዝተረኽበ ኣተኣማማኒ ጽባቐ ዓመት መጸ ካብዚ ጋብላን ዒላን ታሪኽ እናቐዳሕና ንቕድሚት ምስጓም ጥራሕ እዩ። ገና ምረሻና ክሳብ እታ ሰማእታትና ዝደልይዋን ምዕብልትን ስልጥንትን ሃገር ምቕጻልን ምቅላስን እዩ። እዚ ድማ ኤርትራዊ ሕላገት እዩ። ኤርትራዊ ኩሉ ግዜ ተዓዋታይ፣ ብዘይካ ዓወት ስዕረት ዘይፈልጥ ፍጡር፣ ናቱ እምበር ዘይናቱ ዘይደሊ፣ በዓል ፍትሕን ርትዕን። ኤርትራዊ ኣብ ዘለኻ ሃሉ ንዘንተ ዕለት ንበር። ዓወት ንሓፋሽ። ብስራት ዓወት ኮይኑ ባሕቲ ሓርነት፣ ባሕርና ማርሳ ተኽላይ ረኺቡ ገነት፣ ዕምባባ ራዋ ህዝቢ ህያብ መሮር፣ ብርሃን ህዝብና ኮይኑ ሃየ ንድረር። ኣሰና ሰናይ ከምዚኣ እንዳልናስ ንገዛና። ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ፣ ንሎሚ ኤርትራዊ ስለምንታይ እዩ ንጭፍራ ጸላእቱ ኩሉ ግዜ ዝስዕሮም ብዝብል ዘዳለናዮ ትሕዝቶ ኣብዚ ፈጺምና ኣለና። ስለ ምክትታልኩም ኣዚና ኣዚና ብኽብሪ ነመስግነኩም። ከምቲ ኣብ መኽፈቲ መደብና ዝበልናዮ፣ ነዚ ትሕዝቶና እዚ ሼርን ላይክን ሳብስክራይብን ካብ ምግባር ኣይትቆጠቡ። ንስራሕና ኣዝዩ ኣዝዩ ስለ ዝሕግዘና። ንኹላትና ሰላም ወሰናይ። ዓወት ንሓፋሽ። ኣይ ንጥፋትና ሓሲቦም ባርኽ ትጸዊዖም ሆና ይነራ ሓሳቦም ተበሳሩ ተቐዲሑ ጉዶም ነቶም ቁርዲድ ኣውገት ነኹላቶም ጸራሪጎ ጋሓቶም መሬት ተጨኒቑ ዋሕዋሕ ክብል ብልጫ ናይ ጠያይት ተገደማር ክጉየ ሂጃብ ኮነ ስያፍ መዚንካ ብረት በዓል ቅያ ቀጸለ ዘለለ ብጉያ። ወገነይ ምዞም ፋሽስት ዶ እዞም ደቂ ኣይ ሳሕለይ ናብ ዝጽንኩር ግዜ ናይ ሪኺ ኣብ ጸልማት ይኽነት ኣብ ውሽጢ ዘልሃመት ውበተይ ወጊሕልኪ መሬት እዋን ደርሆ ለቆ ዝግብታ ኣርቢቲ እዞም ፈከርተን እንታይ በሉ ሕጂ እዚ ሓፉዚኦም ስባበይኖም ወዮ ዝዓለም ሆልና በኾዱ ከም እምበር በይኖም ወዮ ነዊሕ ጸቢ ጓልጓል ክራይ ብኽጃባ ዘይጥመት ጎበዝ ተሳጊሩ ወቲ ዘገርም ካብ ኣወታይ ሓሞት ከም ዘይሞቱ ኣብ ባሕሪ ጠሊቖም ተቖብጹ ወዮ ነዊሕ ጸቢ ጓልጓል ክራይ ብኽጃባ ዘይጥመት ጎበዝ ተሳጊሩ ወቲ ዘገርም ካብ ኣወታይ ሓሞት ከም ዘይሞቱ ኣብ ባሕሪ ጠሊቖም ተቖብጹ። ብስራት ኣውገት ኮይኑ ባሕቲ ሓርነት ባሕርና ማርሳ ተኽላይ ረኺቡ ገነት ዕምባባ ራዋ ህዝበይ ዮባ መሮር። ብርሃን ደመና ኮይኑ ሃየ ንዘረር። ኣዘና ዘና፣ ከምዚኣ እንዳልና ምቕጻልና።